በስመ አብ ወወልድ ወመንፈስ ቅዱስ አሃዱ አምላክ። እዚ ቢቢዘን ፕሮዳክሽን ተዳሊው ዝቀርብ መንፈሳዊ ትረኻዩ ዝኸበርኩም ተኸታተልትና ኣብዝ ሓለፈ ሳልሳይ ክፋል ከም ዝተዓዘብናዮ ቤተ ኣይሁድ ብዝተፈላለየ ምኽንታት ጲላጦስ ክፈትሖ እኳ እንተደለየ ንሶም ግን 4-3 እንዳበሉ ዝተፈላለየ ክስታት እንዳቀያየሩ ንጐይታ ከም ዝስቀል ገበርዎ። እዚ ከይኣክል 80 ጊዜ ጭሕሙ ከም ዝነፀይዎን ኣብ ቅያር እውን ንበርባን ክፈትሓሎም ከም ዝሓተቱ ጭካንኦም ምንቲ ንጐይታ ገፅሪኦም ከይርህርሁ ድማ ገሊኦም እንዳገረፉ ገሊኦም ገበጣ ክትፃወቱ ከም ዝመረፁ ቁፀረለይ ክቆፅረልካ እንዳተባሃሉ ንጐይታ 6666 ጊዜ ከም ዝገረፍዎ ፍጹም ርህራሄ ዘይብሎም ከም ምዃኖም መጠን ዝተለዓለ ድማ 300 እሾኽ ዘለዎ ኣኽሊል ካብኡት 73 ኣዝዩ ሓያል ዝኾነ ኣብ 73 ፍሉይ ኣካላት ጐይታ ብሓይሊ ከም ዘእተውዎ እሞ ገጽ ጐይታ ብደም ከም ዝጨቀወ ተኸታቲልና ነርና። 4ይ ክፋልን መወዳእታን ዛንታ ሕማማተ መስቀል ይቐጽል። ነቲ ናይ ፍቕሪ መምህር ጸልእዎ፣ ነቲ ናይ ርህራሀይ ኣቦኻ ጨኮነሉ፣ ንሱ ግና ብዓይኒ ፍቕሪ ርእዎ ረሃዳሃሉ። ሽዑ ጐይታ ዋጋ ፍቕሩን ዋጋ ለውሃቱን ዋጋ ትዕግስቱን መሪሕነቱን ካብቶም መምህራን ጭካኔ ወቕዕቲ ናይ ሞት ነጋሪትን ዝኾኑ ጕጅለ መሪር ጽዋ ይሰት እዩ። መቸም ኣነ ከም ዮሃንስ መጠን ነቲ ንልዕሊ 3 ዓመት ኣብ እግሪ ጐይታ ተቐሚጠ ዝተምሃርክዎ ኩሉ ንሕድሪ ከም ዝነበረ ተረዳእኹ። ዝን ድሕሪ ምባል ትዕዝብታተይ ቀጸልኩ። እኖ ኸዓ ጐይታ ኣብ ልዕሊ መስቀል ሰቒሎም ነተን ንዕውራት ብርሃን ንለምጸማት ንጽህና ንድኻታት እውን ውህበት እናሃባ ዝነበራ ቅዱሳን ኣእዳው ነተን ኣብ ጸጽባሕ ናብ ቤት መቕደስ ዝግስግሳ ዝነበራ ኣእጋሩ ንቤተ ኣይሁድ ብኣዝዩ ገዚፍ መስማር ኣብቲ ዕንጨይቲ ኣጣበቕወን። ኣብዛ መራር ናይ ስቓይ ህሞት ከዓ ጕጅለ ፈሪሳውያን ኣብ ልዕሊ ጐይታ ሆይ ሆይታን ዳንኬራን ኣዕዘዙ። እዚ ከዓ መግለፂ ዕሽነቶም ካብ ምዃኑ ሓሊፉ ክንኡ ዝወሃብ ትርጉም የብሉ። ሰዓታት ቅድሚ ቀትሪ ሓሊፉ ልክዕ 3 ምስ ኮነ እቲ ማይ ህይወት ዝውንን ውቅያኖሳትን ባሕርታትን እውን ብካሃይልነቱ ክሳብ ኣቕሞም ዝመልእ ናይ ባህሪ ኣምላኽ ጸማእኩ ኢሉ ኣቃልሐ። እቶም ድሮ ብጭካኒኦም ዝተፈልጡ ዕውራት ልቢ ዝኾኑ ጕጅለ ግና እዚ ጸማእኩ ዝብል ናይ ጐይታ ቃል ከም ህይወት ዘሕልፍ ጽቡቕ ኣጋጣሚ ብምውሳድ መርዛም ነገር ኣዳልዮም ከስትይዎ ተጓዩ። ድሕርዚ ብዙሕ ናይ ሓሳባት ምልውዋጥ ጊዜ ከዓ ሓሞት ሓርማዝ ከርቤ ዝመጸጸ ብሒቕን ካልእን ብምሕዋስ
ኣብ ጨርቂ ኣሊኾም ብቆፅሊ ህፁፅ ደጊፎም ኣብ ዘንጊ ኣሲሮም ንጎይታ እንካበስተዮ ኢሎም ሃብዎ። ጎይታ ከዓ ብዝጠዓሞ ግዜ ኣዝዩ መሪር ጎረሮ ዝቆርፅ ብምንባሩ ናብ ግዳም ተፍኦ እምበር ኣይሰተዮ። እዚ ዘይምስታዩ ከዓ ከምቲ ሓሞት መሪር ዝኾነ ናይ ሓጢኣትና ፍዳ ከዓ መሪር እዩ እሞ ንሓጢኣት ትፍዎ ብንስሓ ሕፀብዎ እምበር ኣይትውሓጥዎ ምሳኹም ኣይተንብርዎ ንዝብል ዝገበሮ ሜላ ትምህርቲ እዩ። ቤት ኣይሁድ ንጎይታ ክዳኑ ገፊፎም ዕርቃኑ ኣብ ዝሰቐልዎ ግዜ እቶም ናይ ሰማይ ብርሃናት ናይ ጎይታ ዕርቃን ናይ ንርእን ብምባል ባህርያዊ ስርሖም ኣብኮሩ። በዚ ከዓ ፀሓይ ፀልመተት፣ ወርሒ እውን ደም ለበሰት፣ ከዋክብቲ ረገፉ፣ መስተንክራዊ ስራሕ እቲ ከም ማንም ኣሞራ ተሰቂሉ ዝወዓለ ኣምላኽ ብስልጣኑ ሓይሉ ገለፀ። እዚ ድሕሪ ምዃኑ ከዓ ጎይታ ኣምላኸይ ኣምላኸይ ንምንታይ ሓደካኒ በለ። ነዚ ሰምዐ ዲያብሎስ ከዓ እዚ ፍጡሩ ወዲ ሰብ እዩ ፃዕረ ሞት ሒዝዎ እዩ ዝሳቀ ዘሎ፣ ስለዚ ከይደ ነፍሱ ካብ ስጉእ ፈልየ ኣብ መቃብር ከበስብሳየ ብምባል ክሳብ እግሪ መስቀል ቀረበ። ጎይታ ከዓ መለኮታዊ ሓይሉ ተጠቂሙ ንዲያብሎስ ብንፋስ ኣውታር ኣፀቢቑ ኣሰሮ፣ ብናይ ሓዊ ሰንሰለት ከዓ ሸንከሮ፣ ኣጨንቆ፣ ኣፅበበሉ። ዲያብሎስ ከዓ እምብዛ ተጨነቐ። ከም ማይ ድዩ ከፍስሰኒ ወይስ ከም ሽምዓዩ ከም ክኸኒ ኢሉ ከዓ ተሸገረ። እናንቀጥቀጠ ከዓ ጎይታ ነቶም ኣብ ሲኦል ዘለዉ ከም ካሕሳ ውሰዶም፣ ንዓይ ግና ናብ ቦታይ ስደደኒ፣ ሃይማኖት ዘይተምሃሩ ሰናይ ግብሪ ዘይብሎም ዘይንስሑ ግና ቃል ኪዳን እተወለይ ንዓይ ክወስዶም ኢሉ ለመነ። ጎይታ ከዓ መታን ከይትስዕሮም መጻሕፍቲ ክጽሕፈሎም መምህራን ክገብረሎም ብንስሓ እውን ክቕበሎም እየ። ካብዚ ብዝተፈለየ ንዓይ ጸሊኦም ንዓኻ እንተፈተወ ግና ሂበካ ኣለኹ ውሰዶም በሎም። ዲያብሎስ ከዓ ምስተዋህቦ ቃል ኪዳን ሒዙ ተሰወረ። ጎይታ ካብ ሊጥሮዋን ክሳብ ምድሪ ቀራንዮ 136 ጊዜ እናወደቐ እናተንስአን ኣብ ተሰኪሞሞ ዝነበረ ዕፀ መስቀል ተሰቂሉ እውን እናተሳቀየን እናተገርፈን እናተቀለለሉን ከምኡውን ርኩስ ምራቓቶም እናተቐብአን ክልተ ሸፋቱ ብክልተ ጎኑ ተሰቂሎም ነበሩ። ጉጅለ ፈሪሳውያን እዚ መግበሪኦም ኢየሱስ ናዝራዊ ንጉስ ኢኻ እሞ ብየማንካን ብፀጋምካን ወታደራት የልዩካ እዮም ኢሎም ንክቕልድሉን ንክሕጭጭሉን እዩ ነይሩ። ጎይታ ግን ንመጻኢ ኣብ ጉባኤ ምጻት ጻድቃን ብየማኑ ሓጣንካ ብፀጋሙ ደው ኣቢሉ ክፈርድን ክኹንንን ምዃኑ ሕጂ እውን ብገዛእ ስልጣኑ ኣመስኪ። ሓደ ካብቶም ክልተ ዓመፅቲ እቲ ብወገን የማን ዝነበረ ተኣምራታዊ ስራሕ ጎይታ ርእዩ ብዝኣመነ ኣሚኑ እውን
ምህረት ዝለመነሉ ጊዜ ኣብ ቅድሚ ጎይታ ሞጎስ ረኸበ እሞ ጎይታ ኸዓ ናይ ደም ማሕተም ሓቲሙ ናብ ገነት ሰደዶ። እቲ ኣብ ገነት ሓላዊኡ ኣፅኒዑ ዝነበረ ሱራፊኤል መልኣካ ን5,500 ዓመት ተዓፂ ዝነበረ ገነት ከፊቱ ቅድሚ ኣዳምን ሄዋንን ናብቲ ናይ ሓጎስን ደስታን ስፍራ ኣእቶ። ጎይታ ኸዓ ርእሱን የማን ብምቕናዕ ነፍሱ ካብ ስግኡ ብገዛእ ፍቓዱ ፈለያ። ሞተ፣ ተፈጸመ ኢሉ ኸዓ ምድራዊ ዕሎቱ ፈጺሙ መንገዱ ናብ ሰማይ ኣቢሉ ኣንፈተ። እቲ ንኣዳም ፍዳ ሓጢኣቱ ዓስቢ ዘይተኣዛዝነቱ ሞ ዝበየነ ልዑል ጎይታ ሕጊ ደቂ ሰባት ንምፍጻም ናብ ማእሰርቲ ሞት ብገዛእ ፍቓዱ ደኣ ኮነ እምበር ከም ኣተሓሳስበ ኣይሁድ ብናይ ደቂ ኣዳም ሓይልን ድሌትን ኣይነበረ። ጎይታ ንዓና ንነፍስና መድሓኒ፣ ንስጋናኻ መፀገኒ ዝኾነና መጠን ኣልቦ ዝኾነ መከራ ተቐቢሉ ኣብ መወዳእታ ብሞት ሓቲሙ ንድሕነትና ፈጽሞ እምበር ከም ጻድቃን ሰማእትን ዋጋ ወይ ሓጎስ ክረክብ ኢሉ ኣይተሳቐን። ካብ ሕሉፍ ፍቕሪ ኣዳማውያን ከዓ ስግኡ ቆረሰ፣ ደሙ ኣፍሰሰ፣ ርኩስ ምራቕ ተቐበለ፣ ተጸርፈ፣ ተገርፈ፣ ኣብ መወዳእታ ኸዓ ሂወቱ ኣሕለፈ። ሓደ ካብ መርዓውቲ እኳ ኣብ መዓልቲ መርዑ ንዕዱማት ስግኡን ደሙን ዝቕርብ ኣይተረአየን። ትፈቃድ ኣምላኽና ግና ከምኡ እዩ ገይሩ። ምእንታና ክብል መለኮታዊ ስግኡን ናይ ሕግን ስርዓትን ደሙ ካብ ሊቶስጥሮን ክሳብ ቀራንዮ ኣብ ዝተጓዓዘሉ ጊዜ ቆረሰን ኣፍሰሰን፣ ኣብ ቀራንዮ ኸዓ ተሰቕለ። በሉ ፍቑራት ደቀይ፣ ዛንታ ሕማማት ናይዚ ካብ ዘይምህላው ናብ ምህላው፣ ካብ ዘይምንባር ከዓ ናብ ምንባር ዘምፃና ናይ ሰላም መስፍን ብርቱዑን ፈቃርን ዝኾነ ኣምላኽና ካብ ባሕሪ ብጭልፋ ነዚ ይመስል። ግን ዝተፈተኹም ደቀይ፣ ከምቲ ኣቐዲመ ዝተላበኹኹም ከም ጉጅለ ፈሪሳውያን ዕውራት ልብን ዘይመስተውዓልትን ካብ ምዃን ሓሊፍና ንሕማማት ጎይታና ንግዜያዊ ኣንክሮ ተጠቒምና ካብ ልብና ክነውፅእ ኣይግባእን እኳ ደኣ ነቲ ክሳዕሞ ዘብፅሖ ወሓዚ ፍቕሪ ዘኪርና ክንዮ ዘፍቅሩና ሓሊፍና ንጸልኡናን ንዝረጎሙናን ክነፍቅር ከምኡ ድማ ከምቲ ጎይታ ክሳዕ መግረፍትን ሞትን ዘብፅሕ ዘደንቕ ትዕግስቲ ዝረኣየ ንሕና እውን ንብደሙ ዝጣዓሰና ናይ መንፈስ ቅዱስ ተኽሊ ከም ምዃንና መጠን ኣብ ግዜ መከራን ጸገምናን ዘይውዳእ ትዕግስቲ ዓጢቕና ንጓዓስ ንትዕቢትን ንግብዝናን ካባና ርሒቕና ብትሕትናን ቅድስናን ንመላለስ። መፍቀርቲ ጽድቂ ኣሰር ጎይታ ተኸተልቲ ጸለይትን ጾምትን ንክንከውን ኣብ ኣዳራሽ ቀራንዮ ኣብ ጠረጴዛ መስቀል ኣብ መዓሙቕ ልብና ብደም ዝተወቀጠ ፌርማ ስለ ዝኾነ ክንፍጽሞ መንፈሳዊ ግዴታ እዩ። ከምኡ ድማ ፍቑራተይ ጎይታ ምስ እዚ ዂሉ ቅዱስንኡን ሰናይ መንገዱን ኣብዚ ዓለም ዝተቐበሎ ነገር ካብ ረኣና ንጎይታና ዝረኸቦ መከራ ኸዓ ንዓና ነቶም ኣብ መርከብ ክርስትና እነንሳፍፍ ዘሎና ናይ ፈተና ማዕበል ከም ዝኾነ ተረዲእና ኣሰርእቲ መምህር ስነ ምግባር ዝኾነ ጎይታና ብምኽታል ካብዚ ቀዛፊ ማዕበል ዘድሕን ፍቱን መድሃኒት እሞ ንዕኡ ክንመስልን ባዕሉ ሓይሉ ይሃበና። ካብዝ ሓሊፉ ግን ካብ ዓለም ሰናይ ነገር ምጽባይ
هنکاو مبارن کابس ماي ورقي كزنب مدرخ آبورن كور عنقن كتفري كم مصباي زقصرمو فقرهاتي کابز اگزیاویت آگدو حاگوسن سلامن هرر کیبلنا تصفا افتا افسمیاویت تانست زیت فرس دوکانان بیرنا بدمنا تقوعیزنا بدمنا تقوعیزنا آبیمان گوتا آنهان قوم آبدمنا زسکل نیست که تکیت بمقراز نگوه بارکس فقراتی آب کرستن ناصنعو وعلت گویت عایت زنگو آب گویا خون برتعو آب حیوانات کم ون صنعو النابل کو عملاق سماين مدرن صقو قدوس منفسون نیل آخر نا نای گویت صقون برخوتون مسخات کمی خون سبحات لعکز آب هیر لون ولولاری تو دینگل ول مسکلو کبر آمین زانتا حمامات مسقل أبزي في السلام